إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله نايوم درسنا إن شاء الله تعالى كالآي حديث كاب أحاديث الأربعين النووية خوني إن شاء الله مجمّر يا دمان إذا حديث زين قرر عن عمر رضي الله عنه قال بينما نحن جلوس عند رسول الله صلى الله عليه وسلم ذات يوم إذ طلع علينا رجل شديد بياض الثياب شديد سواد الشعر لا يرى عليه أثر السفر ولا يعرفه منا أحد حتى جلس إلى النبي صلى الله عليه وسلم فأسند ركبتيه إلى ركبتيه ووضع كفيه على فخذيه قال يا محمد أخبرني عن الإسلام فقال رسول الله صلى الله عليه وسلم الإسلام أن تشهد أن لا إله إلا الله وأن محمد رسول الله وتقيم الصلاة وتؤتي الزكاة وتصوم رمضان وتحج البيت إن استطعت إليه سبيلا قال صدقت قال فعجبنا له يسأله ويصدقه قال فأخبرني عن الإيمان قال أن تؤمن بالله وملائكته وكتبه ورسله واليوم الآخر وتؤمن بالقدر خيره وشره قال صدقت قال فأخبرني عن الإحسان قال أن تعبد الله كأنك تراه فإن لم تكن تراه فإنه يراك قال فأخبرني عن الساعة قال من المسؤول عنها بأعلم من السائل قال فأخبرني عن أماراتها قال أن تلد الأمة ربتها وأن ترى الحفاة العراة العالة رعاء الشاة يتطاولون في البنيان قال ثم انطلق فلبثت مليا ثم قال لي يا عمر أتدري من السائل؟ قلت الله ورسوله أعلم قال فإنه جبريل أتاكم يعلمكم دينكم رواه مسلم زخل أي حديث زي كافتي أحاديث أربعين لو يزبلنا يوم عمر بن الخطاب رضي الله عنه أب قدميهم زرأيو قداي مس نبينا محمد صلى الله عليه وسلم ترخبئي مالتيو إبل عمر بن الخطاب ربي يرديلو حدا قزي مس نبينا محمد كوفي لنا كلنا حدا سبأي بطعمي صعدا خدان تخدني وطوب صعدا خدان مالتيو زلبسي كمون بعل صلم صغري ናይ መገሻ ምልክት ዘይብሉ ንሕና እውን ካባና እውን ዝፈልጦ ሰብ ኣይነበረን። እዚ ሰብ እዚ ናባና መፂኡ ናብ መን ይቐርብ? ናብ ነቢና ሙሓመድ ስለ ላሁ ለ ወሰለም ቀሪቡ ኣብ ቅድሚኦም ኮፍ ይብል። ብርኩ እውን ተንክልተ ኣብራኹ ኣብ ምስተን ኣብራኽ ነቢና ሙሓመድ ስለ ላሁ ለ ወሰለም ኣብ ቅድሚኦም ኮፍ ኣቢሉ ምስ ኣብራኾም የላግበን። ተንክልተ ዳ እውን ኣብ ልዕሊ ሰለፉ የንብረን። ሽዑ እንታይ ይብል እዚ ጋሻ እዚ? እዚ መጀመርያ ግዜ ንሪኦ ዘለና ሰብኣይ ያ ሙሓመድ እንታ ሙሓመድ ብዛዕባ እስልምና እስኪ ንገረኒ ኢሉ ይሓትት። እነቢ ስለ ላሁ ለ ወሰለም እስልምና ሓደ ኣላህ ጥራይ ንሱ ኣምልኾት ዝግብኦ ወይ ከዓ ንሱ ጥራይ በዓል ኣምልኾት ከም ምዃኑ ክትምስክርን ከምኡውን ንመሓመድ
ልኡኹ ከም ምዃኑ ትምስክርን ሰላትካ ከተቕውምን ዘካትካ ክትሕብን ረመዳን ክትፀውምን ሓጅ ድማ እንተ ደኣ ኽኢልካ ኣብ ቤይትላህ ንኽትፍፅምን እዚ እዩ ትስልምና ኢሎም ይምልስሉ። ከምዚ ኢሎም ምስ መለሱሉ እንታይ ይብል ሰደቕተ እወ ሓቅኻ ኢሉ ድማ ነቢና ሙሓመድ صለ ላه ለ ሰለም ይምልሰሎም። ሕጂ ይብል ዑመር ብን ኸጣብ ፈዓጅብና ለሁ የስአልሁ ወዩሰድቁ እንታይ ደኣ ሉ ሰብኣይ እዚ ይሓትት ሓቲቱ ድማ ዳሕራይ እወ ሓቅኻ ኢሉ ድማ ይመልስ እንታይ ደኣ ሉ ኢሎም ተገሪምና ይብል ዑመር ብን ኸጣብ። ብድሕሪኦ እውን ኣስዒቡ ይሓትት ብዛዕባ ኢማን እስከ እውን ንገረኒ ፈነቢ ስ ሰለም ይብሉ ኣንትእሚና ብላህ ብኣላ ስብሓን ወተዓላ ክትኣምን ብመላኢካ ብክቱብ ኣላ ስብሓን ወተዓላ ዘወረዶ ክታብቲ ማለት እዩ መፅሓፍቲ ብመፅሓፍቲ ብልኡኻን ብመዓልቲ ምፅኣት መዓልቲ ቅያማ ከምኡ ውን ብውሳነ ኣላህን ፅሑፍቶ ኣላህን ሰናይ ይኹን እከዩ ናይ ኣላ ስብሓን ወተዓላ ፅሑፍቶ ከም ምዃኑ ክትኣምን ኢሎም እነቢ ስ ሰለም ይምልሱ። ሽዑ እውን ሰደቕታ ይብል እዎ ሓቅኻ እሞ ብዛዕባ ኣልእሕሳን ድማ እስከ ንገረኒ ኢሉ እውን ሓትት እነቢ ስ ሰለም ድማ ይብሉ ልካ ንኣላ ስብሓን ወተዓላ ከም ትሪኦ ዘለኻ ኮንካ ኣብ ቅድሜኻ ብዓይንኻ ትሪኦ ከም ዘለኻ ኮንካ ክትግዝኦ ወይ ከተምልኾ እንተ ደኣ ብዓይንኻ ዘይትሪኦ ኣለኻ ኮንካ ድማ ንሱ ይርእየካ እዩ ብርግፅ። ሽዑ እውን ብድሕሪ እዚ መልሲ እዚ እንደገና እውን ይሓትት ፈኣኽቢርኒ ዓን ሳዓ ብዛዕባ ናይ ሳዓ ሳዓ ማለት ቅያማ ማለት እዩ እሞ ብዛዕባ እዛ መዓልቲ እዚኣ እውን ንገረኒ ኢሉ ይሓትት ፈነቢ ስለ ላሁ ለ ወሰለም እንታይ ኢሉ ብልሱ መን መስኡሉ ዓንሃ ብኣዕለመ ምን ኣሳኢል እቲ ዝሕትት ዘሎ ካብቲ ዝሓትት ዘሎ ዝያዳ ዝፈልጦ የብሉን ብዛ ጉዳይ እዚኣ ማለት ኣንታ ስኻ ትሓትተኒ ዘለኻ ካባኻ ዝያዳ ኣነ ዝፈልጦ ነገር የብለይን ስለዚ ክምልሰካ ይክእልን እየ። ከምዚ ኢሎም ምስ መለሱ እንታይ ኢሉ ይሓትት ሰብኣይ እሞ ምልክታት ናታ እስከ ሞ ዳይሬክት ነግረኒ እሳ ካብ ዘይፈለጥካያስቲ ምልክታ እንታይ እዩ ፈነቢ ስ ሰለም እንታይ ኢሎም ምልሱ ባርያ ጎይታኣ ክትወልድ ከምኡ ውን እቶም ጥራይ እግሮምን ጥራይ ነብሶምን ዕሩቓት ጓሳ ሓለውቲ ኣጣል ኣብ መንደቕ መንዳቕ ክጓየዩን ኣብኡ ድማኒ ናተይ ይዓብን ናተይ ይነውሕን ናተይ ይበልፅን እናበሉ ክቀዳደሙ ከለዉ ሽዑ እዚ ምልክታ እዩ ኢሎም እነቢ ስለ ላ ሰለም ይምልሱ። ከምዚ ምስ በልዎ እዚ ሰብኣይ እዚ ዘሲኡ ይወፅእ ማለት እዩ። ቁሩብ ፅንሕ ኢሎም እነቢ ስለ ላሁ ለ ወሰለም ይብሉ ያ ዑመር እንታ ዑመር እዚ ዝሓተኒ ዝነበረ ትፈልጦ ዶ ዑመር ረዲየላሁ ዓንሁ እንታይ ኢሉ ይምልስ ቁልቱ አላሁ ወረሱሉሁ አዕለም አላህን ረሱሉን ይፈልጦ ኣነ ይፈልጦን እየ ኢሉ ይምልስ ማለት እዩ። ፈነቢ ስለ ላ ሰለም ይብሉ እዚ ጅብሪል እዩ ዲንኩም ንኸምህረኩም እዩ መፅኡ ፈኢነሁ ጅብሪል ኣታኩም ዩዓሊመኩም ዲነኩም እዚኡ ብሕፅር ዝበለት እንተና እዚ ናይ ኢሎም መዓልቲ ሓዲስ እዚ እንሻ ላ ብዛዕባ እዚ ሓዲስ እዚ መሕጂ ኣስፋሓ ኣቢልና እቲ ሒዝዎ ዘሎ ኣስተምህሮን ፋይዳታትን ኣብኡ ክንኣቱ ኢና እንሻ ላ ተዓላ። ዑለማ ይብሉ እዚ ሓዲስ እዚ ዓብዪ ሓዲስ እዩ። እብኒ ደቂቅ አልዒድ ዝበሃል ዓልም ረቢ ርሓመሉ እንታይ ብል እዚ ሓዲስ እዚ ብጣዕሚ ኣዝዩ ዓብዪ ሓዲስ እዩ። ብዙሕ ናይ እስልምና ቀንድታት ዝኣሰረ እዩ። እቲ ግዳማውን ውሽጣውን ተግባራት እስልምና ከምኡውን ናይ ሸሪዓ ናይ ሸርዒ እስልምና ኣስተምህሮ ዝሓዘለ እዩ ይብሉ ማለት እዩ። ምክንያቱ ልካ እዚ ሓዲስ እዚ እንተ ደኣ ርእናዮ ከምታ ኣቁርን እመ ልቁርን ትበሃል ኣልፋቲሓ እዚ ሓዲስ እዚ እውን እመ ሱና ክንብሎ ምኽኣልና ነርና ይብል ማለት እዩ። ስለዚ ክብረት ናይዚ ሓዲስ እውን ኣበይ ይርአ ብዝያዳ ይብል ልኢማም ብን ረጀብ
ኣብቲ መጨረሻ ሓዲث ነቢ صلى ه عيه وسلم هذا ጅብሪል ኣታኩም يعلمኩም ዲينኩም ክብሉ ከለዉ ዘ እዚ ጅብሪል እዚኡ መፅኡ ምእንቲ ዲንኩም ከምህረኩም ክብል ከለዉ ማዕና እዚ ሓዲث እዚ ዓብ ትምህርቲ ዝሓዘለ እዩ ብቢ ዓይነቱ ኣፍልጦ ብቢ ዓይነቱ ስነ ስርዓት ብቢ ዓይነቱ ቀንዲታትን ጨናፍርን እስልምና ዝሓዘ ከም ምዃኑ ኢማም ኢብኑ ረጀብ ይጠቕሱ ማለት እዩ። መጀመርያ ሕቶ ዝሓተቶ ጠብዓ ጅብሪል እንታይ እዩ ነይሩ? አልእስላም እንታይ ማለት እዩ? ኣኽቢርኒ ዓለ እስላም፣ ብዛዕባ እስልምና እስክንገረኒ ያ ረሱላ ላህ ያ ሙሓመድ ምስ በሎ እስልምና ክበሃል እንከሎ ድማ እስትስላም ማለት እዩ። ኢድካ መሃብ ደካ ሓደ ሰብ ኢዱ ክህብ እንከሎ እቲ ሒዝዎ ዘሎ ሰብ ወይ ከዓ ነቲ ኢድካ ሂብካዮ ዘለካ እንታይ ካትከውን ማለት እዩ ትቁፅፅርካ ንዕኡ ሂብካያ ማለት እዩ። ድላይካ ትገብር ንታይ እሱ ዝበለካ ኢካ ትገብር። ፈልእስላም ወ እስትስላም ኢድካ መሃብ ማለት እዩ። ንምንታይ ነቲ ሸርዕ እስልምና ኢድካ ነቲ እምነት ኢድካ መሃብ ማለት እዩ። እስላም ክበሃል እንከሎ ድማ ብዝያዳ ኣምንታይ ይመፅእ ቃሉ ፊ ሸርዕ ህወ ኢዝሃር ልክቡዕ ወኢዝሃር ሸሪዓ እቲ ሸርዒ እስልምናን እቲ እምነትካን ኣብ ግዳማዊ ተግባራትካ ክርአ እንከሎ እቲ ኣላ ስብሓን ወተዓላ ዝኣዘዞ እቲ ነቢና ሙሓመድ ስለ ላ ሰለም ዝኣዘዞ ድማ ኣብ ግብሪ ክትሪዮ ከለኻ እዚ እስልምና ይበሃል ማለት እዩ። ፈኢዘን እዚ ሓዲስ እዚ ተዳሪእናዮ ኣዕማል ጀዋርሕ ዝኣስር ክኸውን ማለት እዩ። ብኣካላትካን ብመልሓስካን እትገብሮ ተግባራት ናይ ሰላት ኮይኑ ናይ ሸሃዳ ኮይኑ ናይ ዘካት ኮይኑ ናይ ሓጅ ኮይኑ ዝኩሉ ዒባዳት በደኒ የበሃል ማለት እዩ። እዚ ትቐንድታት ናይ እስልምና ብኣካልካ እትፍፅሞ ማለት እዩ። ጠብ ኣብዚ ሓዲስ እዚ እቲ ተጠቂሱ ዘለዎ ሰላትን ተኣርካን እስላም ተጠቂሰን ኣለዋ። ግን እዚአን ቀንድታት ስለ ዝኾና ናይ እስልምና እሰን እየን። ግን እቲ እስልምና ጥራይ ስን ማለት ኣይኮነን። ግን እዘን ተጠቂሰን ዘለዋ እተን ቀንድታት ናይ እስልምና እየን። ግን እስልምና ሰፊሕ እዩ ገፊሕ እዩ። ስለዚ ኣተ ነቢ ስለ ላሁ ለ ወሰለም ካብቲ ስነ ስርዓታት ብዛዕባ ናይ እስልምና ክጠቕሱ ከለዉ እንታይ ይብሉ? አልሙስሊም መን ሰሊመ ልሙስሊሙና ምን ሊሳኒሂ ወየዲህ ኣስላማይ እቶም ኣስላም ካብ መልሓሱን ካብ ኢዱን ናፃ ዝኾኑ እዮም። ማለት ነቶም ኣስላም ዘይጓዳእ ብመልሓሱ ይኹን ብኢዱ እዘን እዚ እስልምና እዩ። ወየቁል ነቢ ስ ሰለም ምን ሑስኒ እስላም ልመርእ ተርክሁ ማ ላ ያዕኒ ሓደ ካብቲ ናይ እስልምና ድማኒ ኣብ ዘየድየካ ጣልቃ ዘይምእታዊ እዩ። ሓደ ሰብ ኣብ ዘይምልከቶ ነገር ጣልቃ ዝኣቱ ሰብ እዚ ሕጂ ካብቲ ስነ ስርዓት ናይ እስልምና ይኮነን ካብ ስነ ስርዓት እስልምና ውፅ እዩ። ስለዚ እስልምና እዚ ኩሉ ዝሓዘለ እዩ። ግን እዚ ሓዲስ እዚ ክጠቅስ እከሎ እንታይ ጠቂሱ? ከምቲ ነቢና ሙሓመድ ተቐንድታት ናይ እስልምና ብኣካላትካ ትገብሮ ተጠቂስዎ ማለት እዩ። ጠብዓ ንሰን ድማ ተን ተጠቂሰን ዘለዋ ከምቲ ዝጠቀስናዮ ናይ ሸሃዳን ሰላትን ፆምን ዘካትን ሓጅን ተን ኣርካን እስላም ዝበሃላ እየን። ድሕሪኡ እውን ብዛዕባ ናይ ኢማን ተጠቂሱ ማለት እዩ። ብዛዕባ እዚ ክዝረብ ዝከኣል እውን እንተ ደኣ ኣሎ ኮይኑ እቲ ቀንዲ ኢማን እንታይ እዩ? ናይ ብሓቂ እምነት ኣብ ልብኻ ክትዓቆሩ ከለኻ ማለት እዩ። ወነቢ ስለ ላሁ ዓለይሂ ወሰለም ኢማን ክገልፅዎ ከለዉ ኣብዚ ሓዲስ እዚ ብምንታይ ገሊፆምን? በተን ቀንዲታት ናይ ኢማን በተን ኣርካን ልኢማን ከምቲ ኣብ ቁርኣን ዝመፀ ኣዑዙ ብላሂ ምን ሸይጣን ረጂም آمن الرسول بما أنزل إليه من ربه والمؤمنون كل آمن بالله وملائكته وكتبه ورسله زين حجيت روان لهم أنتين كمتي أركان الإيمان زحزا إيان أهل السنة والجماعة إيمانون بقال كان بتكبار كان بنياخان بلبخان الترقاقص قداي إيو كل تكبارات ኣብቲ ትሕቲ ኢማን እውን ክቕፅር ይከኣል እዩ። ከምቲ ኣህለ ሱና ወልጀማዓ ዝብልዎ እቲ ኢማን ጥራይ ናይ ልባዊ እምነት ኣይኮነን። እንታይ ደኣ ልባዊ እምነትን መልሓሳውን ተግባራውን ዘማልአ እዩ። ወነቢ ስለ ላሁ ዓለይሂ ወሰለም ግን ኣብዚ ክጥቕስዎ ከለዉ እቲ ብኻልእ መረዳእታ ገይሎም ኣረዲኦምና እቲ ድማ ብኻልእ እስልምና እንታይ ከም ምዃኑ ኢማን እውን እንታይ ከም ምዃኑ ግን ኩሉ እውን ሓደ ሽም ክወሃብ ይኽእል እዩ። እንተ እስላም ኢልካ ኢማን እውን ከጠቃልል ኽእል እዩ ወይ ኢማን እንተ ኢልካ እውን እስልምና ከጠቃልል ኽእል እዩ። ግን እንተ እስላም ወልኢማን ክልትአን ብሓደ እንተ ተጠቂሰን ነናተን ፍልይ ዝበለ ትርጉም ክሕዛ ይኽእላ እየን። ግን እንተ በበይነን መፅአን እስላም ንበይና እተ ተጠቂሳ ወይ ከዓ ኢማን ንበይና እተ ተጠቂሳ ንኽልቲኡ ትርጉም ክዕብልላ ይኽእላ እየን ማለት እዩ። ኣህለ ሱና ወልጀማዓ እውን ኣነ ልዓመል ምን ልኢማን ይብሉ ተግባራት ሰላት ይኹን ፆም ይኹን
ሰናይ ተግባር ኩሉ ካብ ኢማን እዩ ዝቁፀር። እዚ ካበይ ተበጊሶም እዮም? ምክንያቱ ኣብ ቁርን ተ ግልፅ ኢልና ቁሩብ ኣ ስብሓን ወተላ እቶም ሰብ ኢማን ክገልፆም እንከሎ ጥራይ ብልባዊ ኢማን ኣይኮነን ጥራይ ዝገልፆም እንታይ ደኣ ናይ ልባዊ ኢማንን ናይ ተግባራታዊ ስራሓትን ናይ እምናት ዘርእዩ ሰባት ከም ምኳኖም ኣላ ስብሓን ወተዓላ ይጠቕስልና ማለት እዩ። ኣዑዙ ብላ ምና ሸይጣን ረጂም إنما المؤمنون الذين إذا ذكر الله وجلت قلوبهم وإذا تليت عليهم آياته زادتهم إيمانا وعلى ربهم يتوكلون الذين يقيمون الصلاة ومما رزقناهم ينفقون أولئك هم المؤمنون حقا. إذن الله سبحانه وتعالى ثم بحق مؤمنان زبهالو ثم بحق مؤمنين من يوم الله سبحانه وتعالى نتحت أصم إذا ذكر الله وجلت قلوبهم فلا الله سبحانه وتعالى تتقسوا تذكروا لبهم يفره آيات قرآن كقرأ عن كل خآني إيمانهم يوسخ نبويتهم زيادة يتقعوا صلاتهم يقوموا كافتي الله سبحانه وتعالى ذهبهم ششايتك ንሰብ ይዕንግሉን ይህቡን። እዚኦም እቶም ሰብ ኢማን ብሓቂ እዮም ኢሉና ኣላ ስብሓን ወተዓላ። እዘን እቲ ኢማን እንታይ ማለት እዩ? ጥራይ ልባዊ ነገር ኣይኮነን እንታይ ደኣ ኣብ ተግባር እውን ዝኣቱ እዩ። ወየቁል ነቢ ስ ሰለም አልኢማኑ ብضዑ ወሰብዑነ ሽዑባ ፈአፍضሉሃ ቀውሉ ላኢላሃ ኢላ ላህ ወአድናሃ ኢማጠቱ ልአذ ዓን ጠሪቅ ወልሓያء ሽዑበቱ ምን ልኢማን። ኢማን ሰብዓን ገለን ዝሓዘ ጨንፈራት እዩ። ዝበለፀንቲ ዝለዓለን ላኢላሃ ኢላ ላህ ትብል ቃልያ እዛ ዝተሓተት ካብ ናይ ኢማን ተግባር ከዓ ካብ መንገዲ ጉድኣት ምርሓቕ፣ ካብ መንገዲ ዕሾኽ ኮይኑ እምኒ ኮይኑ ዝኾነ ይኹን ንሰብ ዝጎድእ ንዕኡ ገለል ኣቢልካ ክተርክዖ ከለካ መንገዲ እዚ እውን ካብ ኢማን እዩ። ሕፍረት ሓያ ምግባር ስክፍታ እውን ካብ ምንታይ እዩ? ካብ ኢማን እዩ ኢሎም ነቢ ለ ላሁ ለ ወሰለም። እዘን ኢማጠቱ ልኣذ እንታይ እዩ? ተግባር እዩ። ብኢድካ ብጉልበትካ ዝስራሕ ነገር እዩ። ሕማቕ ነገር ተዛሪኻ መንገዲ ንሰብ ዝዕንቅፍ ጉድጓድ ኮይኑ እምኒ ኮይኑ ገለ ኮይኑ ንዑ ከተመዕራር እንተ ትረኺብካ እዚ ተግባር እዚ ካብ ኢማን ናይ ኢማን እዩ ኢሎም ነቢ ለ ላሁ ለ ወሰለም። ከምኡ ውን ኣህሊ ሱና ወልጀማዓ እንታይ ይብሉ? ኢማን እኮ ይዛይድን ይውስኽን እዩ። ኣብ ልቢኻ እዚ ኢማን እዚ ኩሉ ግዜ ሓደ ደረጃ ኣይኮነን ከይድ እንታይ ደኣ ይውስኽን ይነክን እዩ ይበዝሕን ይጎድልን እዩ። እዚ ነገር እዚ እውን ኣብ ቁርኣን ተጠቂሱ እዩ። ቃል ኣላ ስብሓን ወተዓላ ልየዝዳዱ ኢማና ማዓ ኢማንህም ወቃለ ተዓላ ወዚድናሁም ሁዳ ወቃል ወየዚዱ ላሁ ለذነ እህተደው ሁዳ። إذن الله سبحانه وتعالى ليزدادوا إيمانا مع إيمانهم أفترس إيمانهم إيمان كوسخ زبل آية القرآن تغيسلنا وزدناهم هدى هدى برهان أمنة وسخنا يومنا إلنا الله سبحانه وتعالى سلزي تإيمان كل جزية يوسخن ينكني أنت دعا توسخ كوينو بمتع يوسخ بسنة تكبر بخير بصبغ تقبر كلها إيمان كوسخ مالتي أنت دعا طاعتات أقضي كخاء أتي إيمان كيود المالتي እንተ ደኣ ኢማንካ ኩሉ ግዜ ዘይተጣጠዖን ዘይተወስኾ እንተ ደኣ ኮይንካ ግዴታ ንሱ እውን ክጓደል እዩ። ምክንያቱ እንተ ደኣ ሓደ ሰብ በዓል ኢማን ተባሂሉ እሞ ከዓ እዚ ኢማኑ ዝእዝዞ ነገራት ዘይፍፅም እንተ ደኣ ኮይኑ ልቡ እናተረረን እናሰነፈን ክኸይድ ስለ ዝኾነ እቲ ኢማን እውን እናተጓደለ ይኸይድ። እቶም ሰብ ኢማን ንገዛእ ርእሶም ኩሎም እውን ሓደ ይኮኑ። እዚ ስለ ዝኾነ እውን ብማዕና እቶም ሙእምኒን ኣብቲ ኢማኖም ፈላለዮም ሓደ ደረጃ ኣይኮኑን። ቶም صዲقን ዝተባህሉ ከም በዓል ኣብበክር صዲق ዑመር ብን الخطብ ረض الله عنه ቶም صሓበة الرሱል صى الله عله وسለም እዚኣቶም እንተ ደኣ ርእናዮም እቲ ደረጃ ናይ ኢማን ናቶም ከምቲ ንሳ ንሕና ምሳና ዘሎ ይኮነን። እዚኦም እቲ ናይ ደረጃ ኢማን ናቶም እተ ርእና ምስቲ ዝገብርዎ ዝነበሩ ተግባራት እንተ ደኣ ንሕና መዛዚናዮ ሰማይን ምድሪና ዘለና ማለት እዩ። عمر بن الخطاب رضي الله عنه تحاتت حالك زي هل كان أصحاب رسول الله صلى الله عليه وسلم يضحكون بصوت نبينا محمد صلى الله عليه وسلم سحقلون يوم إلهم عمر بن الخطاب مسحاتتهم يبلو قال نعم
هو سحق نيرم والإيمان في قلوبهم أعظم من الجبل قل إيمان أبلبهم كاب قبو يعب نيرو تراكن دو قبو يقولون أنت لا أعظم من الجبل كاب قبو يعب نيرو يبلو عمر الخطاب سلزي أزيتي إيمان أبلبهم زنبري كان بعد أبو بكر الصديق كنت ناتهم توهبوا إيمان كل سبز رخبو يقولون سلزي توم مؤمنين زبهالون درجة خمسة لهم يبرهلنا مالتهم والإيمان طبعا ازدغصنا يوعيو بحافشو دين بزيادة أتذكرنا هم تغصان دلي الإيمان بالقضاء والقدر تمالا الإيمان بالقضاء والقدر القضاء كبهالهم كله قالوا هو حكم الله سبحانه وتعالى أزلا بوجود الشيء أو عدمه قضاء كبهالهم كله أتي الله سبحانه وتعالى زوصنه السنة كدم ጌና ከይተረኸበ ከሎ እዚ ነገር እዚ ክርከብ ድዩ ኣይርከብን ኢሉ ኣላ ስብሓን ወተዓላ ዝወሰኖ ነገር እዚ ቀضእ ይበሃል ማለት እዩ። ወልቀደር ክበሃል እከሎ ድማ ኣላ ስብሓን ወተዓላ ቃሉ አልቀደር ኢጃድ ላሂ ተዓላ ሸይ ዓላ ከይፍያ ፊ ወቅት ኻስ ኢጃድ ዓላ ከይፍያ ፊ ወቅት ኻስ ወቀድ ዩጥለቁ ኩሉ ምንሁ ዓላ ልኣኸር ጠብ አልቀደር ክበሃል እከሎ እቲ ነገር ኣላ ስብሓን ወተዓላ በቲ ዓይነቱን በቲ ናቱ ወቕትን ኣብ ግዚኡን እዚ ነገር እዚ ክርከብ እንከሎ እዚ ቀደር ይበሃል ማለት እዩ። እቲ ኣላ ስብሓን ወተዓላ ዝቀደሮ ከመይ ክኸውን ከም ምዃኑ ኣበይ እዋን ኣበይ ናይ ሰዓት ኣበይ ናይ ቦታ አልቀዳእ ወልቀደር እውን ክልቲኦም ሓደ ሽም ክወሃቡ ይኽእል እዮም። ማለት ቀዳእ ክትብል ከለኻ ቀደር ማለትካ ክኸውን ይኽእል እዩ። ቀደር ክትብል ከለኻ እውን እቲ ቀዳእ ክኸውን ይኽእል እዩ። ስለዚ ልኢማን ብልቀዳእ እንተዳ ኢሉካ ወልኢማን ብልቀደር እንተዳ ኢሉካ كلتيهم درجة حالة شمون يوهبوا إيهم. سلزي أتي الإيمان بالقضاء والقدر بتي الله سبحانه وتعالى صحافون زوصنون زقبرون دماني تأمنا لك لأن النبي صلى الله عليه وسلم أبز حديث زي وتؤمن بالقدر خيره وشره معنى تقدر فالله سبحانه وتعالى زوصنون زقبرون كله خاب وخم مخانو تخيرهن تي شرهن كله كابئد الله سبحانه وتعالى وصعيكونا مخياته እቲ ኩሉ ናይ ኣላ ስብሓን ወተዓላ ስለ ዝኾነ ኩሉ ፍጡር ካብ ኢድ ኣላ ስብሓን ወተዓላ ክወፅእ ስለ ዘይክእል። ኣልኢማን ብልቀደር ክበሃል ከሎ ከመይ ጌርና ክንርድኦ ኣለና፣ ከመይ ጌርና ክንኣምን ኣለና? ብክልተ ሸነኻቱ ክንኣምን ኣለና። ቀዳማይ ነገር ኣላ ስብሓን ወተዓላ ዝኾነ ነገር ከይተረኸበ ከሎ እዚ ነገር እዚ ክርከብ ከም ምዃኑ ከም ዝፈልጥ ካብኡ ዝሕባእ ነገር ከም ዘየለ علم الله سبحانه وتعالى سابق لما يعمله ويعلمه عباده تي باروت زقبرون زفرطون كابو قدميهم نزل قرزي فرطون كم زنبري خير يخون اكي يخون سنا يخون حماق يخون الله سبحانه وتعالى جينا خيط رغب خلو نزل قرزي كركب كم مخانو يفلت يخابو زحباء يلن أب كتاب المحفوظون كم تصحفوا. لذلك النبي صلى الله عليه وسلم تايلو منا كتب الله مقادير الخلائق قبل أن يخلق السماوات والأرض بخمسين ألف سنة. الله سبحانه وتعالى تي نفطران زركب نقوديات كله جينا خيترخب خلو جينا ون سمايات مرية كي تفتر خلو بحامسة شحامة الله سبحانه وتعالى إذا نقرات كله وسنون صحفون إيو كم ون كالتيخ نأمنوا زلنا أن الله سبحانه وتعالى هو خالق أفعال العباد كلها. الله سبحانه وتعالى تي باريا سبز قبر زلو باريا الله سبحانه وتعالى فتصمو زلو وتكبرات كله الله سبحانه وتعالى خمس خلقوخ نأمنا لنا مالتي وكاب فطرة الله سبحانه وتعالى وصعيكونا وي ودي سبسي تكبراتو بعلو يكونا زفطرو مخنياتو فتارس لزيكونا سب إنما من يفطر نزل قرزي الله سبحانه وتعالى كما قال الله سبحانه وتعالى والله خلقكم وما تعملون. الله سبحانه وتعالى نعاكم فطروا نتتسرحون تقبروا ونزلنخمون الله سبحانه وتعالى يفطروا. إذن أهل السنة والجماعة بزن قرزي أمنوا أي أن الله سبحانه وتعالى كل نقرات جينا خيط قبر خلو يفلطوهم مخانوا كابوهم زي حبا كل ود سبز قبر نقرات كان فطرة الله سبحانه وتعالى وصف أيكونا قن الله سبحانه وتعالى فطره أيو.
طبعا ناي قداي القضاء والقدر بزح سبات قاقيو يطفئوا من قدي قاقيو كاتعون كزاربهم ترخبهم أما ترشاون يليئهم نتحكي صحيتهم نفسهم صحيتهم نخالقهم كصحته يقولوا معلتهم أتي أفزي قداي زلو عدنا قار نقر ناتتقوموا نسب كصحته يجمر معلتهم تسب بماني بزعب أزي الله سبحانه وتعالى ذهابه فلطة علم وحد سلزخونه ኩሉ ነገራት ክበርሃልካ ኣይክእልን እዩ ምክንያቱ ፍልጠትካ ውሱን ስለ ዝኾነ ኣላ ስብሓን ወተዓላ ነቲ ፍልጠትናቱ ብኩሉ ኣኽቢብካ ክትፈልጦ ምንም ነገር ከይረሓቐ ካባኻ ኣይከኣልን እዩ ምክንያቱ ፍልጠትካን ፍልጠት ኣላን ስብሓን ወተዓላ ሓደ ይኮነን። ስለዚ እንተ ደኣ ርኢኻዮም ገለ ሰባት ንሰብ ከጠራጥሩ በዚ ጉዳይ እዚ ይረኽቡ በዚ ጉዳይ እዚ ንሰብ ከጠራጥሩ ትረኽቦም ማለት እዩ እቲ ፍጥረት ኣላ ስብሓን ወተዓላ እውን ንኾንቱ ከም ተፈጠረ ገይሩ ወይ ከዓ ኣላ ስብሓን ወተዓላ ንሰብ ከም ዝዓመፀ ገይሩ ከቕርቡልካ ይጀምሩ እቲ ሕቶታት ዝሓትዎ ድማ ምናልባሽ ስኻ ክትፈልጦ ዘይትኽእል ሕቶን ኣእምሩኻ ክበፅሖ ዘይክእል ሕቶን እውን ይሓቱ ቅድሚ ሕጂ እውን ሓቲቶም ንነቢና ሙሓመድ ስ ሰለም ከማ ቃል ስብሓን ወተዓላ ወየስአሉነከ ዓን ሩሕ ቁል ሩሑ ምን ኣምሪ ረቢ ወማ ኡቲቱም ምን ልዕልሚ ኢላ ቀሊላ። ያ ሙሓመድ እዞም ሰባት እዚኦም እዞም ካሓቲ ንዓኻ ኣብ ጥርጠራ ንኽእቱ ንዓኻ ኣብ ጌጋ ኣብ ስሕታ ንኸውዕሉ ብዛዕባ ሩሕ እዛ ሩሕ እዚኣ እንታይ ነታ ከመያ ኣቤላ ከመያ ኢሎም ይሓቱኻ። እዚ ጉዳይ እዚ በሎም ሩሕ ጉዳይ ኣላ ስብሓን ወተዓላ እዩ ኣነ ብዛዕባኡ ዝፈልጦ የብለይን ኣላ ስብሓን ወተዓላ እዩ ዝፈልጦ። ወማ ኡቲቱም ምን ልዕልሚ ኢላ ቀሊላ እቲ ተውሃኩሞ ፍልጠት እውን ኣንቱም ደቂ ሰባት ይብለና ኣላ ስብሓን ወተዓላ ውሑድ እዩ። ብዛዕባ ናይ ጉዳይ ኣልቀضእ ወልቀደር እውን ብዙሓት ሰባቲ ኣረዳድኣ ናቶም ውሱን ኣረዳድኣ ስለዝኾነ ሓፂር ኣረዳድኣ ስለዝኾነ ሕጂ እዞም ሰባት እዚኦም ነቲ ጉዳይ ብሓደ ሸነኽ ጥራይ ይርድእዎ ብካልእ ሸነኽ እውን ኣይርድእዎን። ስለዚ ይጠፍኡ ማለት እዩ። ወላ ስብሓን ወተዓላ ዩضሉ መን የሻ ወየህዲ መን የሻ ክብል እንከሎ ሕጂ እዚ ሕጂ ፅቡቕ ገይሮም ኣይርድእዎን። እቲ መሽኣት ላ ስብሓን ወተዓላ ክልተ ዓይነት ከም ምዃኑ ኣይፈልጡን። ድልት ወይ ከዓ ኢራዳ ናይ ኣላ ስብሓን ወተዓላ ኢራዳ ከውንያ ዝበሃል ኣሎ፣ ኢራዳ ሸርዕያ እውን ዝበሃል ኣሎ ማለት እዩ። ማለት ኣላ ስብሓን ወተዓላ ዝኣዘዘካ ንክትገብረሎ እዚ ነገር እዚ እውን ኣላ ስብሓን ወተዓላ ይደልዮ ማለት እዩ። ድልት ናት እዩ ኢማን ክህልወካ ኢማንካ ሒዝካ ቀጢካ ክትከይድ ሰናይ ተግባራት ትገብር እዚ إرادة شرعية بهال وكمون مشيئة وإرادة كونية زبهال له السخاء ناي فطرة قدائي مالتي الله سبحانه وتعالى فطر كموت كحي إزتات نقر كالع عينتي. سلزي نزل نقرات زي سلز تحواوسهم نزل قدائي زي زي سريو السبات نفسهم التالي لهم نسبون كقاقي يقولوا مالتي الله سبحانه وتعالى ودسب مشيئة خمزر له وطغسل نايو وما تشاءون إلا أن يشاء الله. إذن ودسب دليت على له ነዚ ንገለ ነገር ንክገብር ላኪን እቲ ድልየት ናቱ ትኽእለት ናቱ ድማ ኣላ ስብሓን ወተዓላ ውሱን ገይርዎ ካብቲ ክእለት ኣላ ስብሓን ወተዓላ ደረት ክእለት ኣላ ስብሓን ወተዓላ ካብኡ ክወፅእ ከም ዘይክእል ኣላ ስብሓን ወተዓላ ሓቢሩና እዩ። ስለዚ ገለ ሰባት ሕጂ ነዚ ጉዳይ ናይ ቀደር ባዕሎም ብናይ ሓንጎሎም መጠን ገይሮም ንሰብ ንኸረድኡ ወይ ከዓ ኣብኡ ንኽኣትዉ ንዕኡ ንኽትንትኑ ይፍትኑ በዚ ድማ ናብ ጌጋ ክወጥቁ ትረኽቦም ማለት እዩ። እቲ ኣያታት እቲ ሓዲት ናይ ረሱል صለ ላሁ ዓለይሂ ወሰለም ኣፀቢቖም ክርድእዎ ስለ ዘይከኣሉ እውን ኣብ ምንታይ ይወጥቁ ማለት እዩ። እዚኣ ነገር እዚኣ እውን ብጣዕሚ ብርትዕቲ ስለ ዝኾነት ኩሉ ሰብ እውን ተመራሚሩ ኣብ መጨረሻ ክበፅሓላ ስለ ዘይክእል ብብዙሕ ዕልሚ ፅቡቕ ዕልሚ የድልየካ እዩ። ስለዚ እዚ ሰብ እዚ ብዛዕባ እዚ ክዛረብ እንተ ደኣ ኮይኑ እኹል ዕልሚ ክህልዎ ኣለዎ፣ እኹል ፍልጠት ክህልዎ ኣለዎ ብኣያታት ናይ ቁርኣን ብሱና ናይ ነቢ ሙሓመድ ሰለ ላሁ ዓለይሂ ወሰለም ምእንቲ ንሰብ ክረድእ ክካታዕ እንተ ደኣ ደልዩ ማለት እዩ። ጠብዓ ብዛዕባ ናይ ጉዳይ ኣላ ስብሓን ወተዓላ ክዝረብ እንተ ደኣ ኮይኑ ብዛዕባ ክእለቱን ብዛዕባ ፍልጠቱን ከመይ ጌርካ ንኣላ ስብሓን ወተዓላ ትገልፆን ቅፅላት ኣላ ስብሓን ወተዓላ ብዛዕባኡ ክዝረብ እንተ ደኣ ኮይኑ ኣላ ስብሓን ወተዓላ ጠብዓ ብዛዕባኡ ክንፍልጦ ዘለና ጉዳያት ኣሎ። ቀዳማይ ነገር እንታይ ክንፈልጥ ኣለና ማለት እዩ። እቲ ሲፋት ላ ስብሓን ወተዓላ ቅፅላት ኣላ ስብሓን ወተዓላ ካብ ቅፅላት ደቂ ሰብ ፍልይ ከም ምዃኑ ብማዕና ዕልሙ ላ ስብሓን ወተዓላ ለይሰ ከዕልሚ ልበሸር ፍልጠት ኣላ ስብሓን ወተዓላ ዕልሙን ፍልጠቱን ከም ናይ ሰብ ኣይኮነን። እንታይ ደኣ ፍልይ ዝበለ እዩ። ኣላ ስብሓን ወተዓላ ፍልጠት ኣለዎ፣ ዕልሚ ኣለዎ፣ ወዲ ሰብ እውን ናቱ ፍልጠትን ዕልምን ኣለዎ። ላኪን ክልቲኡ ፍልጠት ይሰመዳ እምበር
በበይኑ እዩ ኣላ ስብሓን ወተዓላ ኣብ ዕልምናቱ ኣብ ፍልጠትናቱ ሙሉእ ዘይጉዱል እዩ። ወዲ ሰብ ግን ሙሉእነት የብሉን። ካብ ኣላ ስብሓን ወተዓላ ዝሕባእ ነገር የለን። ኣላ ስብሓን ወተዓላ እውን ዳኽራይ ዝፈለጠ ኣይኮነን። ወዲ ሰብ ግን ክውለድ እከሎ ወላ ሓንቲ ከይሓዘ እዩ ዝውለድ፣ ጃሂል ደንቆሮ እዩ ዝውለድ፣ ዳኽራይ ፍልጠትን ዕልምን ዝቐስም። ኣማ ኣላ ስብሓን ወተዓላ ናይ ዘለኣለም ፍጥረት ኣለዎ፣ ፍልጠት ዘለዎ እዩ። ከምኡ ንኣላ ስብሓን ወተዓላ ካብ ኩሉ ጎድለታት ንጹህን ፅሩይ ከም ምዃኑ ክንኣምን ኣለና። ነዚ ነገር እዚ እውን ከነረጋግፅ ኣለና ማለት እዩ። ፈፂሙ ኣላ ስብሓን ወተዓላ እውን ከምዘይዕምፅ እና ላሃ ላ የظልሙ ምፍቃለ ዘራ ወማ ረቡከ ብظላም ልልዓቢድ። ኣላ ስብሓን ወተዓላ ፍፁም ክንዲ ዘራ ክንዲ ኣቶም ትኾኑ እውን ኣይ ዕምፅን እዩ። ፍፁም ንባሮቱ እውን ዓማፂ ኣይኮነን ኣላ ስብሓን ወተዓላ። ስለዚ ነዚ እንተደኣ ተረዲና እቲ ናይ ኣላ ስብሓን ወተዓላ ቀዳእን ወቀደርን ንዕኡ እውን ክንርዳእ ንኽእል ማለት እዩ። ከምኡ ውን እቲ ኣብ ቁርን ዘሎ ኣያታት ኣብ ሱና ነቢና ሙሓመድ ስለ ላሁ ዓለይሂ ወሰለም ዘሎ ኣሓዲት እውን ብዛዕባ እዚ ጉዳይ እዚ ዝዛረብ ብዛዕባ ናይ ቀዳእ ወቀደር ንሓደ ክልተ ጥራይ ወሲድና ናብኡ ጥራይ ክንምልከስ የብልናን። እንታይ ደኣ ሓፈሻዊ ወይ ከዓ ዓብላሊ ኣወሳስዳ ጌርና ክንወስደ ኣለና ንኩሉ እቲ ኣያታት ወሲድና ንኩሉ እቲ ሱና ነቢ ሙሓመድ ስ ሰለም ዝጠቐስዎ ብዛዕባ እዚ ንኩሉ ብሓደ ኣኪብና ወሲድና ካብኡ ፀሚቕና ተረድኦ ቁኖ ተረድኦ ክንወስድ ንኽእል ኢና። ከምኡ ውን ክርድኦ ዘለና ብዛዕባ ቀዳ ወቀደር ክዝረብ ከሎ ምክንያቱ ገለ ሰባት እንታይ እዮም ዝብሉካ እሞ እንተ ደኣ እዚ ሰብሲ ከምዚ ኮይኑ ጌጋ ከምዝጋገ እንተ ኣላ ስብሓን ወተዓላ ፈልጥ ነይሩ ኮይኑ ከመይ ገይሩ ይሓስቦ እንተ ደኣ ከምዚ ኮይኑ ስለምንታይ ደኣ ኣላ ስብሓን ወተዓላ ከምዚ ገይሩ ኢሎም ክሓቱካ ይጀምሩ ማለት እዩ። ኣብዛ ጉዳይ እዚኣ ክንፈልጣ ዘለና ኣነ ላ ስብሓን ወተዓላ ላ ዩስኣሉ ዓማ የፍዓል ከማ ቃል ላ ስብሓን ወተዓላ ላ ዩስአሉ ዓማ የፍዓሉ ወሁም ዩስአሉን። ኣላ ስብሓን ወተዓላ እንታይ ጌርካ ስለምንታይ ጌርካ ኢልካ ኣይሕተትን እዩ። እቲ ዝሕተት ቶም ፍጡራት እዮም። እዚ እንተ ደኣ ፈሊጥና እዛ ኣያ እዚኣ ኩሉ ግዜ እንተ ዘኪርናያ ስለምንታይ ኣላ ስብሓን ወተዓላ ነዚ ከምዚ ዘይገበሮ ስለምንታይ ደኣ ከምዚ ገይርዎ ኢልካ ክዝረብ የብሉን። ሊኣን ኣላ ስብሓን ወተዓላ የፍዓሉ ማ የሻ ብላ እዩ ዝገብር። ምልክናቱ ስለዝኾነ ዋኒኑ ስለዝኾነ እዚ ዓለም እዚ ኩሉ ስለምንታይ ኣብ መልክኻ ኣብቲ ትመልኮ ከምዝን ከምዝን ጌርካ ከምዝን ከምዝን ዘይገበርካ ኢልካ ክትዛረቡን ሕቶ ክተቕርበሉን ኣይፍቀደካን እዩ። ኣንታ ባርያ እስኻኻ ትሕተት ስለምንታይ ዘይተኣዘዝካ ስለምንታይ ቃል ኣላ ስብሓን ወተዓላ ዘይሰማዕካ እምበር ኣነ ኣላ ስብሓን ወተዓላ ተመጣጢርካ እንታ ረቢ እዚ ስለምንታይ ከምዚ ጌርካ ስለምንታይ ዘይገበርካ እዮ ክትብል እዚ ጉድለት ናይ ኢማን ይኸውን ማለት እዩ። ወዲ ሰብ ድማ ከምቲ ኣላ ስብሓን ወተዓላ ዝኣዘዞ እቲ ዝኣዘዞ ነገራት ክፍፀም ይግባእ። ኣብ መጨረሻ እቲ ውፅኢት ግን ኣብ ኢድ መን እዮ? ኣብ ኢድ ኣላ ስብሓን ወተዓላ። ውፅኢት ካባኻ ኣይኮነን ዝድለ ግን እስኻ ሰበብ ትገብር ከምቲ ኣላ ስብሓን ወተዓላ ዝኣዘዘካ እቲ ዝግበር ትገብር። ኣብ መጨረሻ ግን እቲ ውፅኢቱ ንመን ኢኻ ትገድፎ? ንኣላ ስብሓነሁ ወተዓላ ኢኻ እትገድፎ። ካብቲ ኣብዚ ሓሊፍ እዚኣ ተጠቕሰ ድማ ዓላማት እሳዓ ጠይብ ዝሕቶ እንታይ ነይሩ ብዛዕባ ዮም ልቅያማ ብዛዕባ እሳዓ መዓልቲ ምፅት እንታይ ትፈልጥ ኢሎም ስሓተተ ጅብሪል እነቢ ስለ ላሁ ዓለ ወሰለም እዚኣ እቲ ሕተት ዘሎ ካብቲ ዝሓተት ዘሎ ዝያዳ ዝፈልጦ ነገር የለን ኢሉ ምስ መለሰ ነልካ ዳእሲ ኣበይ ሓሊፉ ትሕቶ እሞ እንታይ ደኣ ምልክታት ኣለዋ እዛ መዓልቲ እዚኣ እዛ ቅያማ እዚኣስ ቅድሚያ እንታይ ክመፅ እዩ ምልክት ዝኸውን ኢሉ ሓቲቱ ማለት እዩ። ነቢ ስ ሰለም ቃል ኣንተ ደልኣመቱ ረበተሃ ባርያ ጎይታኣ ክትወልድ እንከላ ይኸውን ኢሎም ማለት እዩ። ባርያስ ጎይታኣ ክትወልድ ጠብዓ ዑለማ ነዚ ብክልተ ሰለስተ ዓይነት ተፍሲር ተዛሪቦምሉ ማለት እዩ። እሱ ከዓ እንታይ ማለት እዩ ይብሉ ውላድ ንወለዱ ክብሪ ክኸልኦም እንከሎ ዕቁቅ ዋሊደን ክበዝሕ እንከሎ ነዲኡ ከም ባርያ ገይሩ ክጥምታ እንከሎ እዚ እዩ ማለት ኢሎም ዑለማ ተዛሪቦምሉ ማለት እዩ። ብማዕና የስተሂን ብኡምሂ ነዲኡ ትዝግባእ ክብረት ምስ ዘይሃባ እሞ ከዓ ልክዕ ከም ባርኡ ገይሩ ድላዩ ክጨቁናን ክሃርማን ክረአ እንከሎ እዚ ይብሉ ማለት እዩ። ካልኣይ ነጥቢ ኢሎም ላ እዚ ኮነን ትትርጉሙ ካል እዩ እንታይ ደኣ እቲ እስልምና ኣስፋሕፊሑስ እሞ ከዓ ብዙሓት በራዩ ክርከባ እየን እሞ ብድሕሪኡ ካብዘን በራዩ እዚአን ክውለድዮም ቆልዑት እሞ ብሰንኪ ዘን ቆልዑት እዚኦም ተን ኣዴታቶም ናፃ ይወፃ። ምክንያቱ ኣብቲ ሸርዕ እስልምና እንተ ደኣ ባርያ ነይራ ካብ
ጎይታ ካብኡ ወሊዳ እዛ ሰብ እዚኣ ብድሕሪ ውላዳ እዚ ባርያ ይትኸውን እያ እንታይ ደኣ ናፃያ ትወፅእ እሞ እዚ እዩ ኢሎም ገለ ዑለማ ማለት እዩ። ስለዚ በዚ የፍስርዎ ማለት እዩ። ወላሁ ኣዕለም ጠብዓ እቲ ቀንዲ እታ ብዝያዳ ቅንዕትያ ትበሃል ካብዘን ክልተ ርእቶ መቸም እዚ ክልተ ርእቶ ኣሎ ማለት እዩ። ከምኡ ውን ካብቲ ምልክታታ እነቢ ስለ ላ ሰለም እንታይ ጠቂሶም ማለት እዩ ወአንተራ ልሑፋት ልዑራት ኣልዓለታ ሪዓ ኣሻ የተጣወሉና ፊ ልቡንያን ማለት ቶም ጫማ ዘይብሎም ጥራይ እግሮም ዝኾዱ እሞ ከዓ ክዳን ዘይብሎም ድኻታት ዝነበሩ እዞም ሰባት እዚኦም ዝነበሮም ርሲዖም እቲ ካብቲ ዝነበሮም ጭንቂ ወፂኦም ገንዘብ ምስ በዝሐ ህንፃታት እናሃነፁ ናተይባ ይዓቢ ናተይባ ይነውሕ ህንፃ እናተባሃሉ በዚ ነገር እዚ ክወዳደሩ ክረአይ ከለዉ እዮም። እዚ እውን ሓደ ካብቲ ምልክታት ናይ ዮም ልቅያማ ኢሎም እነቢ ስለ ላሁ ለ ወሰለም ጠቂሶሞ። ጠብዓ እቲ ኣብ መጨረሻ እነቢ ስ ሰለም እዚ ዝመፀ ዝሓቲ ዝነበረ ጅብሪል ከም ምኳኑ ጠቂሶም ማለት እዩ። ኣላ ስብሓን ወተዓላ እሙን ልኡኽ ከም ምኳኑ ጅብሪል ዓለ ሰላም ኣብ ቁርኣን ጠቂስዎ እዩ። ነዘለ ብሂ ሩሑ ልኣሚን ማለት ነቲ ቁርን ሩሕ ልኣሚን ማለት ጅብሪል እቲ እሙን ጅብሪል ሒዝዎ እዩ ወሪዱ ወይቁል ስብሓን ወተዓላ እነሁ ለቀውሉ ረሱል ከሪም ذي قوة عند ذي العرش مكين مطاع ثم أمين فالله سبحانه وتعالى أتي بعل طباي أتي بعل بعل سناي تكبار بعل حيلي أتي مراحي ملائكة مالت أتي أمون أتي حيالي له الله سبحانه وتعالى أبز آيات هذه تقيسوا إيو. طبعا ጅብሪል ዓለይሂ ሰላም ናብ ነቢና ሙሓመድ ሰለ ላሁ ዐለይሂ ወሰለም ክመፅእ እንከሎ ብብዙሕ ዓይነት ገይሩ መፅእ ነይሩ እንህልካ እዛ ዝረኣናይ ሓዲት ሕጂ ሰብ ተመሲሉ መፅኡ ማለት እዩ። ክሪእዎ እንከሎ ውፁእ ፃዕዳ ክዳን ተኸዲኑ ፀለሎ ዝመስል ጨጉሪ ፍፁም ናይ መገሻ ምልክት ዘይብሉ ሪኦሞ ዘይፈልጡ ሰብ ኮይኑ መፅኡ ማለት እዩ። ሓድሓደ ግዜ እውን ብፍሉጥ ሰብ ተመሲሉ ይመፅእ ሓድሓደ ግዜ እውን እነቢ ስለ ላ ሰለም ጥራይ ይርእይዎ ማለት እዩ። ወነቢ ስለ ላ ሰለም በቲ ቀንዲ መልክዑ ብጀካ ክልተ ሻዕ ሪኦሞ ኣይፈልጡን እዮም። እሱ ከዓ ድሕሪ ብዕሰት እነቢ ስ ሰለም ድሕሪ ሰለስተ ዓመት ድምፂ እነቢ ስ ሰለም ብላዕሊ ምስ ሰምዑ የቁል በይነማ ኣነ ኣምሺ ኢዝ ሰሚዕቱ ሰውተ ምን ሰማዕ ፈረፋዕቱ በሰሪ ፈኢዘ ልመለክ ለذ ጃአኒ ብሓራእ ጃሊሱን ዓላ ኩርሲ በይነ ሰማይ ወልኣርض ፈርዑብቱ ፈረጃዕቱ ፈቁልቱ ዘሚሉኒ እነቢ ስ ሰለም ነዚ ጅብሪል እዚ በቲ መልክዑ ዝረአ ኩሉ ይብሉ ሓደ ግዜ ድምፂ ሰሚዐ ላዓለይ ብላዕሊ ወገን ኣብ ላዕሊ ግልፅ ተበልኩ ነቲ ኣብ ቃር ሕራዕ ዝመፀኒ መላእካ ጅብሪል ኣብ መንጎ ሰማይን መሬትን ኣብ ሰድያ ኮፍ ኢሉ ርአዮ ይብሉ ማለት እዩ። ካልኣይ እዋን እውን እስራእ ወልሚዕራጅ ገብሩ ከለዉ ኣላ ስብሓን ወተዓላ ካብ መሬት ንሰማይ ዕርገት ገብረሎም ከሉ ነቢና ሙሓመድ ሰለ ላሁ ዓለ ወሰለም ሽዑ ሪኦሞ ማለት እዩ ኣብ ላዕሊ ኣብዚ ኣድማስ እዚ ነዚ ኣድማስ እዚ ኩሉ ሸፊንዎ 600 ግልግለታት ዘርጊሑ ጅብሪል ዓለይሂ ሰላም ተራእዩ ማለት እዩ። በብዓይነቱ ሕብሪ ዘለዎ ግልግለታት እዘን ጅብሪል ከምዚ ዝመስል ኺልቃ ወይ ከዓ ፍጥረት እዩ። ሓደ ካብቶም ክቡራን መላኢካ ከም ምዃኑ ኣላ ስብሓን ወተዓላ ጠቂሱልና እዩ። እነልካ ደኣሲ እዚ ሓዲስ እዚ እውን ብዙሕ ፋይዳ ዝሓዘለ ሓዲስ ኢልና ጠቂስና ነርና። ካብቲ እንቐስሞ ፈዋኢድ እውን ጥቕምታት እውን ፋይዳታትን ሓደ ሰብ እንተ ደኣ ገለ ሕቶ ተሓቲቱስ ዘይፈልጦ እንተ ደኣ ኮይኑ ኣይፈልጥን ክብል ኣለዎ። እዚ ድማ ንዓኻ ካፍቲ ዕልምኻን ካፍቲ ፍልጠትካን ዝንክየልካ ነገር የብሉን። እንታይ ደኣ ብልዓክስ በንፃሩ ክብረትካ ኢኻ ትሕሉ ዘለኻ ማለት እዩ። ነቢይላህ ዓለይሂ ሰላት ወሰላም ሕጂ ጅብሪል ብዛዕባ ናይ ዮም ልቅያማ መዓስያ ኢሉ ምስ ሓተቶ እንድዒ ኣይፈልጥን እየ ኢሉ መሊሱ ማለት እዩ። ፈኢዘን ነቢ እንከሎ ልኡኽ እንከሎ እንታይ ኮይነ እዛ ነገር እዚኣ ዘይፈለጥኩ እሞ ክፈልጣ እየ ክፈልጣ ኣለኒ ኢሉ ነቢና ሙሓመድ ሰለ ላሁ ዓለይሂ ወሰለም ባዕሉ ክመጣጠር ኣይጀመረን። እንታይ ደኣ እታ ዘይፈልጣ ኣይፈልጣን ኢሉ ምክንያቱ እዚኣ እዛ ጉዳይ እዚኣ ኣላ ስብሓን ወተዓላ ስለ ዘይነገሮ እታ ዕልሚናታን እታ ፍልጠትናታን ናይ ኣላ ስብሓን ወተዓላ ከም ምኳና ስለ ዝፈልጥ እንድዒ ኢሉ መሊሱ ማለት እዩ። ከምኡ ውን እዚ ሓዲስ እዚ እንወስዶ ፋይዳ እቲ ትምህርቲ ክትህብን ከለኻ ካብቲ ኣገባብ ናይ ኣስተምህሮ ፋይዳ ንወስድ ማለት እዩ።
እሱ ከዓ ሕቶን መልሲ እናገበርካ ክትህብን ከለኻ እዚ እውን ሓደ ናይ ኣፍልጦ ወይ ከዓ ናይ ኣስተምህሮ ንሰብ ክተስተምህር ኢልካ ከተምህር ኢልካ ትጥቀመሉ ኣገባብኩም ምዃኑ ኣኑ እነቢ ስ ሰላም መጨረሻ እንታይ ኢሎም ሃذ ጅብሪል ጃእኩም ዩዓሊመኩም ዲነኩም እዚ ጅብሪል እዩ እቲ ዲንኩም ንኸፍልጠኩም መፅኡ ጅብሪል እንታይ ዝገብር ነይሩ ሕቶ ይሓትት እነቢ ስ ሰለም ይምልስሉ ይሓትት ይምልስሉ ፈዘንቲ ኣገባብ ከመይ ነይሩ ሕቶ ሓቲትካ መልሲ ትረክብ ሕቶ ሓቲትካ መልሲ ትረክብ ስለዚ ሓደ ካብቲ ኣገባብ ናይ ትምህርቲ ሰብ ክመሃረሉ ዝኽእል ዲኑ ብዝያዳ እንታይ እዩ ሕቶን መልሲ እናገበርካ ንሰብ ከተምህር ከም ትኽእል እዚ እውን ሓደ ካብቲ ኣገባብ ቁኑዕ ኣገባብኩም ምዃኑ ንርዳእ ማለት እዩ ከምኡ ውን ነልካ ዳእሲ ኣብዚ ሓዲስ እዚ ዝረኸብናዮ ፋይዳ እኖ እቶም መላእካ ንሰብ መሲሎም ክመፁ ከም ዝኽእሉ ጥራይ ኣብ ግዜ ነቢና ሙሓመድ ሰለ ላሁ ዓለይሂ ወሰለም ኣይኮነን እንታይ ደኣ ሓታ ኣብቲ ዛንታ ናይቶም ኣንብያ ናይቶም ቀዳሞት ኣላ ስብሓን ወተዓላ ክጠቐሰልና ከሎ እቶም መላእካ ክልእኮም እንከሎ ሰብ ተመሲሎም እውን መፁ ነይሮም የቁል ስብሓን ወተዓላ ፊ ቅሰት መርያም أعوذ بالله من الشيطان الرجيم واذكر في الكتاب مريم إذ انتبذت من أهلها مكانا شرقيا فاتخذت من دونهم حجابا فأرسلنا إليها روحنا فتمثل لها بشرا سويا والمقصود بالروح جبريل عليه السلام إنها الكراسي النبي الله سبحانه وتعالى لمريم ልኡኽልኡ ኩላ እሱ ከዓ ጅብሪል እዩ ሰብ መሲሉ ከዓ መፂዋ ይብለና ማለት እዩ ኣ ስብሓን ወተዓላ ጠብዓ ንሓዲስ ኣብዚ እውን ካብቲ ፋይዳ እንወስዶ ነዊሕ ህንፃታት ምህናፅ ጌጋ ማለት ኣይኮነን እንታይ ደኣ እዚ ካብቲ ዓላማት ስዓ ከም ምዃኑ እነቢ ስ ሰለም ጠቒሶም ኣለዉ ግን እንታይ ማለት እዩ እንተ ደኣ ኣብ ዘየድሊ ነገር ኮይኑ ሱቕ ኢልካ ዘይጠቅም ናብዚታት ክትመጣጠር ወይ ከዓ ናብኡ ክትወዳደር ከም ዘየድሊ እዩ ጥራይ ዝሕብረና ዘሎ ማለት እዩ ቃል እነ ልሓዲث ድላለቱ ዓላى ከራሃት ማ ላ ተድዑ ልሓጃ ኢለይህ ምን ልብናእ ወምን ተጥዊል ልብናእ ወተሽሂድ ስቕልካ ዘየድሊ ጥራይ እንተፋኹር ኣነ ሓይሽ ኣነ በልፅ ኢልካ እንተ ናብኡ ክትወዳደር ኮይንካ እዚ ፅቡቅ ከም ዘይኮነ ላኪን እንተ ኣድላዩ ኮይኑ እንተ ጥቀመሉ ኮይንካ እዚ ነገር እዚ ጌጋ ማለት ኣይኮነን። ካብቲ ሓዲስ እውን እንወስዶ ሓደ ሰብ ፅሩይ ክኽደን ፅቡቅ ክኽደን ኣብ ፅቡቕ ክረአ እዚ ነገር እዚ ኣብ ሸርዕ እስልምና ቅቡል ከም ምኳኑ ፍቱ ከም ምኳኑ ንሪኦ ማለት እዩ። ምክንያቱ እዚ ሰብኣይ እዚ እዚ መላእካ እዚ ክመፅእ ኮ ናብ ነቢና ሙሓመድ ስ ሰለም እቲ ኣመፃፅኣ ናቱ ምስ ፅሩይ ክዳውንቱን ብፅቡቕ መልክዑን ቀሪቡ ማለት እዩ። ስለዚ ፅርየትን ፅቡቕ መልክዕን እስልምና ፀልኦ ኣይኮነን ምስልምና ዝፃረብ ኣይኮነን። እንታይ ደኣ እስልምና ኩሉ ግዜ ፅርየትን ፅባቐን ይፈቱ እዩ። ከመይ ጌርካ እውን እዚ ሓዲስ እዚ እውን ይርእየና ከመይ ጌርካ ከም እትዕልም ክትመሃርን ከለኻ ነቲ ዘምህረካ እውን ብዓይኒ ክብሪ ክትሪኦ ከም ዘለካ ኣብ ቅድሚኡ ቀሪብካ ክትወስድ ከለኻ ፍልጠትን ዕልምን ክትቀስም ከለኻ ክብረት ዘለዎ ኣረኣያን ክብረት ዘለዎ ኮፍ ኣባህላን ጌርካ ክትቀርብ ከም ዝግባእ እዚ ሓዲስ እዚ እውን ኣርዩና ማለት እዩ። ካብቲ ካብዚ ሓዲስ እውን እንወስዶ እቲ ልغብ እቲ ሕቡእ ነገር ስቱር ነገር እውን ብጀካ ኣላ ስብሓን ወተዓላ ዝፈልጦ የለን ወላ መላእካ ይኹን ወላ እውን ልኡኻን ኣላ ስብሓን ወተዓላ ይኽእሉ እንተ ኣላ ስብሓን ወተዓላ ዘየፍለጦም ሲ እቲ ስቱር ነገር غብ ነገር ሕቡእ ነገር ኣይፈልጥዎን እዮም። እቲ ሕቡእ ነገር ዝበሃል እቲ غብ ዝበሃል ብጀካ ኣላ ስብሓን ወተዓላ ስቱር ነገር ብጀካ ኣላ ስብሓን ወተዓላ ዝፈልጦ የለን። የቁል ላ ስብሓን ወተዓላ قل لا أقول لكم عندي خزائن الله ولا أعلم الغيب ولا أقول لكم إني ملك إن أتبع إلا ما يوحى إلي وقال تعالى وعنده مفاتح الغيب لا يعلمها إلا هو وقال تعالى قل لا أملك لنفسي نفعا ولا ضرا إلا ما شاء الله ولو كنت أعلم الغيب لاستكثرت من الخير وما مسني السوء
إن أنا إلا نذير وبشير لقوم يؤمنون. إذن الله سبحانه وتعالى أبزن آياتات زين بجكو غيب حبو نجر ستر نجر زفلت كم زي الله كل تحبو نجر أبيدو إيو ملائكاتات يخونوا لأخان يخونوا كالوت يخونوا سبزي قدائزي زفلت ونجر يبلومن بل الله سبحانه وتعالى هو عالم الغيب والشهادة. الله سبحانه وتعالى نسطر عيز فلتي سترا حبوئا السنترا زي فلتك سقات فلتو هي بالكان مالتي. ስለዚ እዚ ሓዲስ እዚ ከምዚ ዝረኣናዮ ዓበ ሓዲስ እዩ፣ ብዙሕ ፋይዳ ዝሓዘለ ሓዲስ እዩ። ነቢ ስለ ላሁ ለ ወሰለም እውን ነቲ ሕቶታት ዝቐርብ ዝነበረ ጅብሪል ዝሓቶ ዝነበረ እንታይ ዝሓትት ነይሩ? ቀንዲታት ይሓትት ነይሩ ማለት እዩ። ቀዋዒድ እስላም ወእሱል እስላም፣ እቲ መሰረታት ናይ እስላምን እቲ ቀንዲታት እውን እሱ እዩ። ድማ ተቐንዲ ኣድላይ ንዑ እንተደኣ ሒዝካ ትኻልእ ብድሕሪኡ ይመፅእ ማለት እዩ። ናይ ዓቂዳ ናይ እምነት ይኹን ናይ ዒባዳ ይኹን ካልእ ኣዳብ ስነ ስርዓት ይኹን እዚ ኩሉ ብድሕሪኡ ይመፅእ ማለት እዩ። ስለዚ እዚ ሓዲስ እዚ ቀንዲታት እስልምና ቀንዲታት እምነት ዝሓዘለ ስለ ዝኾነ ንዕኡ እንተ ደኣ ሒዝካ ንዕኡ እንተ ደኣ ቀጥ ኣቢልካ እውን ኣትሪርካ እንተ ደኣ ዓቲርካ ብድሕሪኡ ትኻልእ ይመፅእ ማለት እዩ። እሱ እውን ቀዳምነት ክወሃብ ከም ዘለዎ ትቐንዲ ዕልምን ፍልጠትን ከም ምዃኑ እውን ይበርሃልና ማለት እዩ። ናይ ሎም መዓልቲ ደርስና በዚ ድምድም ካልኣይ ሓዲስ ካብ ሓዲስ ኣርበዒን ነውያ በዚ ወዲእናዮ ማለት እዩ። እንሻ ላ ክሳብቕ ዘሎ ደርሲ ሳልሳይ ሓዲስ ክንወስድ ኢና። ሰለ ላሁ ዓላ ነቢይና ሙሓመድ ወዓላ ኣሊ ወሳሕቢ ወሰለመ ኣጅማዒን።